ኤርትራውያን ፕሮፌሽናላት ተቀዳደምቲ ናትናኤል ብርሃንን ዳንኤል ተክለ ሃይማኖትን ኣብ ሓያል ውድድራት ተጸሚዶም ኣለዉ ሙሉእ ትሕዝቱ ኣማኒኤል ኣልኣዛር ብመልክዕ ጸብጻብ ከቕርቦ እዩ ኤርትራዊ ተቀዳዳማይ ክለብ ዩሮፕ ናትናኤል ብርሃነ ትማል ሰንበት ኣብ ዝጀመረ ውድድር ክራይቴሪየም ዱ ዶፊነ ብባንዴራ ሃገሩ ዝተሰርሐት ማልያ ለቢሱ ተወዳዲሮም ኣብቲ 10 ኪሎ ሜትር ዝሕቀቱ ናይ ግዜ ውድድር ናትናኤል ብርሃነ ካብ ተዓዋትቲ መድረኽ ክሪስ ፍሩም ብሓደ ደቂቕን ሓደ ካልኢትን ድሒሩ መበል 117 ደረጃ መሓዙ ውፅኢት ውድድር ኣነፂሩ ተዓዋቲ ክራይቴሪየም ዶፊነ ዝሓለፈ ዓመት እንግሊዛዊ ክሪስ ፍሩም ድሮ ኣብ መኽፈቲ ቢጫ ማልያ ክለብስ እንከሎ ስጳኛዊ ውሩይ ተቀዳዳማይ ኣልቤርቶ ኮንታዶር ድማ ካብ ፍሩም 8 ካልኢታት ድሒሩ ካልኣይ ደረጃ ሒዙ ኤርትራዊ ተቀዳዳማይ ናትናኤል ብርሃነ ዝሓለፈ ሰሙን ኣብ ከተማ ኣስመራ ዝተኻየደ ውድድር ሻምፒዮን ኤርትራ 2014 ኣብ ናይ ግዜ ውድድር ቀዳማይ ደረጃ ድሕሪ መሓዙ እዩ ኣብዚ ዓመት ኣብ ዘካይዶ ናይ ግዜ ውድድራት ብባንዴራ ሃገሩ ዝተሰርሐት ማልያ እናለበሰ ክወዳደር ውድድር ክራይቴሪየም ዶፊነ ምንኣስ ቱር ዲ ፍራንስ ተባሂሉ ኣብ ጽርግያታት ናይ ቱር ዲ ፍራንስ ዝዳሎ ከቢድ ውድድር ኮይኑ ጋንታት ኣብዚ ውድድር ብቕዓት ተቀዳድምተን ድሕሪ ምዕዛብየን ኣብ ውድድር ቱር ዲ ፍራንስ ዝሳተፉ 9 ተቀዳድምቲ ዝመርጻ ኣብ ዝቕጽል 7 መድረኻት ናትናኤል ብርሃነ ብቕዓት ዘንጽባርቕ ናይ መጀመርያ ኤርትራዊ ተሳታፊ ቱር ዲ ፍራንስ ናይ ምዃን ተኽእሎ ክህልዎ እዩ ካብ ዜናታት ቅድድም ብሽክለታ ከይወፃና ከለና ኤርትራዊ ተቀዳዳማይ ክለብ ኤምቲኤን ኩበካ ዳንኤል ተክለ ሃይማኖት ኣብቲ ናይ ክልተ ሓይሊ ፈረስ ደረጃ ዘለዎ ዙር ሉክዘምበርግ ክሳተፍ ድሕሪ ምቕናይ ኣብ መወዳእታ መድረኽ ኣንጸባራቂ ውፅኢት ኣመዝጊቦም ቀዳመይቲ ናይ ፕሮሎግ ውድድር 2.5 ኪሎ ሜትር ሸፈነት ናይ ውልቂ ናይ ግዜ ውድድር ኮይና ሆላንዳዊ ዳኒ ቫን ፖቨል ብ3 ደቂቕን 58 ካልኢትን ተዓዊትላ ኣባል ክለብ ኤምቲኤን ዳንኤል ተክለ ሃይማኖት ድማ ካብዚ ዕውት ተቀዳዳማይ ብ26 ካልኢታት ድሒሩ መበል 36 ደረጃ ሒዙ ውድድሩ ፈጺሙ ነይሮም ንጽብሒቱ ኣብ ዝተኻየደ 172 ኪሎ ሜትር ኣብ ዝሸፈነት ቀዳመይቲ መድረኽ ጎላጉል ዝዓብለሎ ምስ ምንባሩ ቤልጂማዊ አንድሬ ግሪፐል ካብ ክለብ ሎቶ ቤሊሶ ብ4 ሰዓትን 34 ደቂቕን ክዕወት እንከሎ ብዘይካ 4 ተቀዳድምቲ እቶም 100 ተቀዳድምቲ ብተመሳሳሊ ሰዓት እዮም ውድድሮም ፈጺሞም ዳንኤል ድማ ብተመሳሳሊ ሰዓት መበል 38 ደረጃ ሒዞም ዳንኤል ኣብታ ናይ መወዳእታ ትማል ሰንበት 8 ሰነ ዝተኻየደት ራብዒት መድረኽ ሳልሳይ ደረጃ ብምሓዝ ብሉፅ ውፅኢት ኣመዝጊቦም ነዚ መድረኽ ቤልጂማዊ አንድሬ ግሪፐል ደጊሙ ክዕወት ተልንከሎ ዳንኤል ተክለ ሃይማኖት ምስታ 14 ካልኢታት ተፈንቲታ ዝመጸት ዓባይ ጉጅለ ብምዃን ሳልሳይ ደረጃ ሒዙ ውድድሩ ፈጺሞም በዚ መሰረት ብናይ 4 መድረኻት ውፅኢት ዳንኤል ካብ ተዓዋቲ ዝውድድር ማቲ ብሬስቸል ሓደ ደቂቕን ሓደ ካልኢትን ድሒሩ መበል 11 ደረጃ ሒዙ ውድድሩ ፈጺሙሎም